أو 1960 ኣብ ብራዚል ዝጅምር ታሪኽና እዛ ከተማ ሽማ ሲቲ ኦፍ ጋድ እዩ ትርጉሙ ናይ ኣምላኽ ከተማ ግን ሽማ እምበር ባዕላ ናብ ገሃነም ትቐርብ ብችግርን መከራን ካብ ብዙሕ ከባቢታት ብራዚል ተሰዲቶም ብድኽነትን ችግርን ዝእከውላ ከተማ እያ እቶም ቆልዑት መማረፂ ስኢኖም ኣብ 10 ዓመቶም ተዓጢቖም ጋንግስተራት ይቕየሩ ግን ክቐትሉ ከለዉ ከም ወታደራት እዮም ጨካናት ፍርሒ ዝበሃል ድማ ይፈልጡን መናእሰይ ካብ 12 ዓመቶም ንላዕሊ እንድሕር ደኣ ነቢሮም ዕድለኛታት እዮም ዝበሃሉ ግን እዛ ከተማ ማዕርቕ ንዝደ ሕማቕ ኣብ ናይ ሎማዓንቲ ፊልምና ክንሪኣ ኢና ናብ ሲቲ ኦፍ ጋድ እንኳዕ ብድሓን መጻኹም ፊልምና ጅምር ኣብ 1960ታት ኣብ ከተማ ሪዮ ዲ ጄኔሮ እዩ ሮኬት ምስ ኣዕሩኽቱ ኩዕሾ እናተጫወተ እንከሎ በረኛ ኮይኑ ይጸንሕ እሞ ናይ መጀመርያ ጎሉ ተኣትዮ እቶም ምስኡ ዝጫወቱ ነበሩ ኣዕሩኽቱ ድማ እታ ጎል ብቐላሉ ስለ ዝኣተየቶ እናተጻረፍዎ እታ ኩዕሾ ንምምጻእ ይኸዱ ምጽራፉን ምሕራቑን ክቕጽል እንከሎ ድማ ሮኬት እዚ ኮተራ ጨዋታ እዩ ክንዲ ዘይትጨንቐሉ ኢሉ ንኽረጋጋዕ ይነግሮ ግን እታ ኩዕሾ ሒዙ ናብቲ ጫወትሉ ዝነበሩ ቦታ ቅድሚ ምምላሱ ክልተ ቆልዑት ይምንጥልዎ እሞ እታ ኩዕሾ እናተጫወቱላ ይጸንሑ ሮኬት እቶም ቆልዑት እታ ኩዕሾ ንኽምልስ ዋና ነገረ ናብቲ ባእሲ ይሕወስ ግን ንሶም ምንም ኣይሰምዕዎን እታ ኩዕሾ ምጫወቶም ድማ ይቕጽሉ ሃንደበት ግን ሻክ ዝተባሃለ ካብ ኩላቶም ዝዓበየ ቆልዓ ናብ መንጎኦም ይኣትመው እታ ኩዕሾ መንጢሉ ቅብቅብ እናተጫወተላ ይጸንሕ እዚ ወዲ ብጣዕሚ ጨካንን መፍርሕን እዩ ነይሩ ታንደርቴርም ካብ ዝበሃሉ ጋንግስተራት ኣባል ድማ እዩ ንሰባት ብዘይ ምኽንያት ዝቐትል ሓደገኛ ገበነኛ ስለ ዝኾነ ድማ ደፊሩ ኩዕሾና መልሰልና ዝብሎ ቆልዓ ኣይነበረን ክጫወተላ እንከለውን ስቕ ኢሎም እናጠመትዎ ይጸንሑ ግን ብዙሕን ከይጸንሑ ክልተ ኣዕሩኽቱን ሻኪ ይመጹ እሞ እታ ክሰርቅዎ ሓሲቦም ዝነበሩ ጋዝ ጽዒና ትጓዓዝ መኪና ከም ዝቐረበት ነጊሮም ምስኦም ንክኸይድ ይጽውዕዎ ሻኪ እታ ኩዕሾ ብሓይሊ ንላዕሊ ይግትራ እሞ መሳርሒ ኣውፂኡ ተኪሱ ይወቕዓ ኣብ ሰዓት እዚ እዞም ቴንደርተሮም ዝበሃሉ ሓያላት ጋንግስተራት ኣብቲ ከባቢ ካብ ዝነበሩ መፍርሕትን ዝጨኮኑን ጋንግስተራት ምዃኖም ንፈልጥ እዞም ጋንግስተራት 5 ፍሉጣት ዋና ኣባላት ኣለዎም ካብ ኩሎም ዝዓበየ ሻጊ ሊልደስ ዶሴን እንትኾኑ ክልተ ንኣሽተይ ድማ ሻግና ቤኒ እዮም ነይሮም ጆስ ድማ ዓብዪ ሓውን ሮኬት እንትኸውን ግን ድማ ካብቶም ጋንግስተራት ክሕልዮ ኮነ ናብቲ ህይወት ንኸምጾ ምንም ኣይገብርን እታ ሙሉእ መዓልቲ ክጽበይዋ ዝወዓሉ ጋዝ ዝፀዓነት መኪና ናብቲ ከባቢ ክትመጽእ ከላ ድማ ዶስ ብቕድሚት ጸኒሑ ብሽጉጡ ነቲ ሹፌር ኣፈራሪሑ ካብታ መኪና ይውርዶ እቲ ሹፌር ሒዝዎ ዝነበረ ኩሉ ቅርሺ መንጢሎም ኣብታ ላዕሊ መኪና ዝነበረ ጋዝ እናሰወሩ ድማ ንኹሎም እቶም ነበርቲ እናዓደሉን እናፈራርሑን ይጸንሑ ግን ብዙሕን ከይጸንሑ ፖላዊስ እቲ ከባቢ ስለ ዝመጽዎም ካብታ መኪና ይወርዱ እሞ ተበታቲኖም ይጎዩ ሰባት ንምንታይ ከም ዝጎይለዉ ንኸይሓትት ድማ ተቋፂሮሞን ዝነበሩ ኩዕሾ እግሪ ከም ዝደንጎዩን ብፍጥነት ክኸዱ ከም ዘለዎምን እናነገሩ የምስሉ ሳላ ዝምግባሮም እውን እቶም ዘልሽዎም ነብሩ ፖላዊስ ዋላ ብጥቕኦም ይሕለፉ ደኣ እምበር ኩዕሾ ይጫወቱ ስለ ዝነበሩ ምንም ኣይጠርጠርዎምን እዞም ፖላዊስን ከይረእዎም ክኸዱ ከለዉ እውን ካብቲ ሹፌር ዝሰረቕዎ ቅርሺ ነቶም ኩዕሾ ዝጫወቱ ነበሩ ቆልዑት ይነስሕሎም እሞ እቲ ዝተረፈ ንባዕሎም ተመቒሎም ይኸዱ ዶስ ንንእሽተይ ሓው ሮኬት ዝተወሰነ ቅርሺ ይህቦ እሞ ከይድካ ነቦና ሃቦ ካብዞም ጋንግስተራት ዘቐበልክዎን ብናይ ገበን ስራሕ ዘምጽኾን ምዃኑ ግን ፈጺምካ ከይትነግር ኢሉ የጠንቅቖ ምኽንያቱ ኣቦኦም ብጣዕሚ ንጹህን ሓቂ ዝፈቱን እዩ ብሕማቕ መንገዲ ዝመጽእ ቅርሺ ድማ ካብ ደቁ ዋላ ይኹን ክቕበለ ይደልን ሮኬት ሲቲ ኦፍ ጋድ ተባሂሉ ዝፍለጥ ቦታ እዩ ዝነብር ነይሩ ብዙሓት ዝተፈናቐልትን ደኻትም ሰባትን ዝነብሩሉ ቦታ እዩ ኣብ ብዙሕ ከባቢታት ብራዚል ብተደጋጋሚ ይመጽእ ዝነበረ ሓያል ውሕጅ ንብዙሓት ሰባት ተፈናቒሉ እዩ እቶም ህዝቢ ድማ ሓድሽ ህይወት ንምጅማር ናብዛ ሲቲ ኦፍ ጋድ ዝተባሃለት ቦታ ብተደጋጋሚ ይእከቡ ነይሮም ኣብታ ከተማ ብጣዕሚ ደኻትም ዝበሃሉ ህዝብታት ጥራይ ይእከቡ ስለ ዝነበሩ ድማ ፈሳሲ ማይ መብራህቲ ምንም ኣይነበረን ዝስተ ማይ ናይ ግድን ካብ ሩባታት ከይዶም እዮም ዝቐድሑ ነይሮም ሓደ ምሸት እቶም ቴንደንተሮን ዝበሃሉ ጋንግስተራት ኣብታ ከተሞኦም ዝርከብ ዓብዪ ሆቴል ንምዝራፍ ይሓቱ ዝኾነ ዓይነት ስራሕ ከምፅእ እንከሎ ሊልደስ እዩ ዝሓስቦ ነይሩ ሊልደስ ዋላ ካብ ኩላቶም ዝነኣሰ ይኹን ደኣ እምበር እቲ ብፍልጠትን ብልሕን ዝበለፀ እዩ ነይሩ ዝኾነ ይኹን ዓይነት ስራሕ ክሰርሑ ክሓስቡ እንከለዉ ድማ እቲ ፕላን ንሱ እዩ ዘውፀሎም ኣብቲ ሆቴል ክበፅሑ እንከለዉ ሻጊ ንሊልደስ ሽጉጥ ይህቦ እሞ ፖላዊስ እንድሕር ደኣ መፂኦም ኣቐዲምካ ምንቲ ክትነግረና ኣብኡ ዝፅናሕ ኢሉ ሽጉጥ ይቕብሎ እንድሕር ደኣ እቶም ፖሊስ መፂኦም ድማ ጥይት ተኪሱ ካብቲ ቦታ ብፍጥነት ንኽርሕቕ ይነግሮ ሊልደስ ኣብቲ ዘረፋ ክሳተፍ ዋላ የድለ ደኣ እምበር እቶም ሰለስተ ካብኡ ዝዓብዩ ዝነበሩ ጋንግስተራት እናሰሓቑ ንድሕንነቱ ተጨኒቖም ኣብ ደገ ገዲፎሞ ንውሽጢ ይኣትዩ ነቶም ኣብ ውሽጢ ደቂሶም ዘለዉ ሃፋት መጋይሽ ክሳብ ዝረኽቦም ማንም ሰብ ንኸይከሽፎም መጀመርያ ምስተኣነገድቲ መሲሎም ንናውሕድሕድ ገዛ ይኣትዩ ከምቲ ዝሓስብዎ ማንም ሰብ ከይሰምዖም ናብቲ ክፍልታት ክኣትዩ ከለዉ ድማ መሳርሖም ብምውፃእ ነቶም ኣብ ዝፀንሖም ሰባት እንድሕር ደኣ ኩሉ ዘለኩም ቅርሺ እንከይ ሓባእኹም ሂብኩምና ኣይክትጉድኡን ማንም ድማ ይቀትለኩምን እናበሉ ይፈራርሕዎም
كل سرحهم وديهم كافت هوتيل كوتون كلو جن ناي بوليس مكينا دمس يسمعوا ليلدس نمنتاي كم زخون نمبر اتهم بولاوس كموتون كلو كم تزناغروا ايت انقومن نخيت تحزو بتاعهم فريحهم سلازنور دما مكينا يسرقمو بفتنة تقعدوا تصنيحهم نحد الداشا يقاجيو اتهم بولاوس نفط هوتيل كاتيون كلو كل سبت قتلوا تصنيحوهم انتاي كم استفدت زرد اسو كاي ترفن اتهم سلسته عرختون كافتا مكينا يوصمو حد سبت تزاريو كم زقتلوهم من فرارحو كافت ختما وصيوم نفط ጫካአትዮም ይሕብኡ እቶም ፖሊስ ሲዕዎሞም ብዙሕን ከይጸንሑ ናፍቲ ዳሻ ክመጹን ከለውን ሓደ ነጋዲ እቶም ቆልዑት መን ምዃኖም ከም ዝረአየን ክልተ ናፍቲ ጫካ ጎዮም ከም ዝኸዱን ነጊሩ እቶም ፖላዊስ ንኽስዕዎም ይገብር ሰው ንኸይረኽቦም እቶም ሰለስተ ዕርኽቲ ክልተ ናብ ጫካ እቲ ሓደ ድማ ናብ ከተማ ገጽ ይጎዩ እቶም ናብ ጫካ ዝኣትዩ ዕርኽቲ ኣብኦም ይስቀሉ እሞ እቶም ስዕዎም ነብሩ ፖላዊስ ብእግሮም ሓሊፎም እንትኸዱ ይርእዎም እቲ ናብ ከተማ ዝኸደ ዓርኮም ግን ሓደ ገዛ ይኹሕኹሕ እሞ ኣብ ውሽጢ ምስ ኣዲኣ ትነብር ሓንቲ ጽብቕቲ ጓል ክርእን ከሎ ፖላዊስ ይስዕዎ ስለ ዘለዉ ኣብ ገዛእቲ ንኽሓቆ ይሓተን እሞ እታ ኣደ ፈቓደኛ ኮይና ጎቲታ ንውሽጢ ተእትዮ ነገራት ቁሩ ተረጋጊዖም ጆሽ ንገዝኡ ክምለስ እንከሎ ብጣዕሚ ኾሪ ዝነበረ ብኡ ብዘይ ምቁራጽና ፀረፈ ይቕበሎ ድሕሪ ሕጂ ንዓይኻ ትሰርሕ ዝናይ ጋንግ ዝበሃል ነገር ድማ ደጊምካ ከይተልዕሎ ምስኦምን ከይርኤካ ኢሉ ይፈራርሖ ኣብቲ ሆቴል ብዙሓት ሰባት ካብ ዝቕተሉ እንዳሓር እቶም ፖላዊስ ልዕሊ መጠን ይጭንቑ እሞ ንዝፀንሕዎም መናእሰይ ብዘይ ምኽንያት ምእሳርን ብዘይ ምቁራጽ ኣብታ ከተማ ምንቅስቓስን ይጅምሩ እቶም ፖላዊስ ምንም ዘይገበሩ መናእሰይ ብጥርጣረ ጥራይ እናልዓሉ እስረይት ዘእትዎም ኣለዉ ኣብዛ ከተማ ዘሎ መጠን ገበንን ቅትለትን ክቕንስ እዩ ብዝብል ተስፋ እዩ ምክንያቱ መብዛሕትኦም ነበርቲ እታ ከተማ ገዛ ዘይብሎም ደኻትም ኣደ ዘይብሎም ቆልዑትን ሓጋዝ ዘይብሎም ዓበይትን እዮም ኣብ ሰዓት እዚ ሻኪ ምስታ በርኒስ እትበሃል ቅድሚ ዝተወሰኑ መዓልታት ሓቢኣቶ ዝነበረት ጓል ርክቦም ብጣዕሚ እናወሰኸ ይመፂነ በርኒስ ንሻጊ ብጣዕሚ እያ ትፈትዮ ነይራ ምስኣ ዝነበረ ርክብ ንማንም ንምንጋር ድማ ይትሓፍርን ግን ዝርክቦም ዝቕፅል እንድሕር ደኣ ኮይኑ ሻጊ ናይ ግድን ካብቲ ናይ ጋንጊ ህይወት ወፂኡ ትኽክለኛ ስራሕ ክእልሽ ነይርዎ ንሱ ድማ ፍቓደኛ ኣይነበረን እቲ ርእስቲ እሱ ክለዓል እንከሎ ድማ ኩሉ ግዜ ብባእሲ እዩ ዝውዳእ ድሕሪ ዝተወሰነ ግዜ ጆሽ ኣነ ኣቦኡ ናይ ዓሳ ስራሕ እናሰርሐ ንሪኦ እሞ ሓንቲ እዚኣ ምልክዕቲ ጓል ዓሳ ንኽትገዝእ ካብ ገዝኣ ወፂኣና ኦም እናቐረበት ይርአ ጆሲ ኣጓላት ምልኻፍ ክቋርፅ ዘይኽእል ወዲ እዩ ነይሩ እዛ ምልክዕቲ ጓል እውን ሾርቲ ዝበሃል ሰብኣይ ከም ዘለዋ ምንም ኣይፈለጠን ሾርቲ ብርሕቐት ኮይኑ ጆሽ ንሰወይቱ እናለኸፈሉ ስለ ዝረአየ ብጣዕሚ ይሓርቕ እሞ ብፍጥነት ናብ ፖሊስ ብምኻድ ሪፖርት ይገብር እቶም ፖላዊስ ምንም ከይደንጎዩ ናፍቲ ቦታ ክመፁ እንከለዉ ጆሲ ፈጢኑ ብምህዳም ካብቲ ከባቢ ርሒቑ ይጸንሕ ኣብኡ መፂኦም ዝረኽቦ ሰብ ስለ ዘይነበረ ድማ መማረፂ ስኢኖም ንሮኬት ኣሲሮም ይወስድዎ ሒዝዎም ገዝኡ ንክኸይድ ይገድድዎ እሞ ኣብቲ ገዛ ወፂሖም ብደንቢ ገይሮም ድሕሪ ምፍታሽ ምንም ናይ ጆስ ኣሰር ክረኽቦ ይከኣሉን በቲ ወገን ዶስ በጋጣሚ እናሃደመ ናፍቶም መናእሸይ ሊልዳስና ሻጊ ረኽቦም ምስኦም ኣብ ቀረባ ግዜ ዝሰረቕዎ ብጣዕሚ ብዙሕ ቅርሺ ይረክብ እሞ ንክህብዎ ይእዝዞም ግን ፈቓደኛታት ስለ ዘይነበሩ ብሓይሊ ንክወስዶ ይግደድ ንሌልደስ ወቂዑ እቲ ቅርሺ ምስ ተቐበለ ንቤኒ እቲ ሾርቲ ዝበሃል ሰብኣይ ምስ ፖሊስ ምስራሕ ጀሚሩሎ ነቶም ካልኦት ኣባላት ጋንግና ንኽጥንቀቑ ንገሮም ኢሉ ንሱ ዝናይ ገበን ህይወት ስለ ዝተመንዮ ካብታ ከተማ ንምውፃእ ከም ዝዳለሎ ይነግሮም ኣብቲ መዓልቲ ንሱ እዚ ሾርቲ ዝበሃል ወዲ ሰወይቱ ምስ ጆስ ስለ ዝረኸባ ብባዴላ ቀጥቂጡ ቀቲልዋ እዩ ዋላ ሰብ እንከይረአዮ ኣብ ገዝኡ ይቕበራ ደኣ እምበር ድምፂ ሰሚዖም እቶም ጎረባብቲ ፈሪሖም ስለ ዝነበሩ ናብ ፖሊስ ሪፖርት ይገብሩ እሞ ተታሒዙ ይእሰር ጆስ እውን ግን ብዙሕ ኣይጸንሐን ሊልዳስ ቅርሺ መንጢልዎ ከይድ ብምምካሩ ብጣዕሚ ተናዲዱ ስለ ዝነበረ ሽጉጥ ኣውፂኡ ደው ዝበለላ ይቐትሎ ሻግ እውን ፖላዊስ ብዘይ ምቁራፅ ይልሽዎ ስለ ዝነበሩ ካብቲ ዓደ ንምጥፋእ ኣፍቃሪቱ ሒዙ ናብ ጎየ ናፍቲ ፅርግያ ይወፅእ ንሓደ መኪና ዝነበሮ ተሰብኣይ ጠጠው ኣቢሎም መሳርሒ ደቂኖም ካብቲ ከተማ ንምውፃእ እዩ ነይሩ ሓሳቦም ግን ካብቶም ስዕቦም ነበሩ ፖሊስ ንምምላጥ ኣብ ውሽጢ ኣእትዮም ከምቲ ዝሓሰብዎ ሽጉጥ ኣውፂኦም ከፈራርሕዎም ከለዉ እታ መኪና ሃንደተታላሻ ጠጠው ትብል ሻገብ ዚ ሰዓት ወፂኻ እታ መኪና ዘይምድፋእ ካሊእ መማረፂ ኣይነበሮን ግን እዚ እንትገብር ዋላ እታ መኪና ትለዓል ደኣ እምበር ናብ ውሽጢ እንከይኣተየ እቶም ኣብቲ ከባቢ ዝፀንሑ ፖላዊስ ይርእይዎ እሞ ተኪሶም ይቐትልዎ ምስ ኣፍቃሪኣ ሓድሽ ህይወት ክትጅምር ሓሲባ ዝነበረት በርኒስ እውን ሻጊ ብዙሕ ደም ፈሲስዎ ናብ ሞቶ ክትርኢ እንከላ ናበኸ ትስቑኢልካ ዘይምጥማት ካሊእ ክትገብር ኣይትኽእልን ኣብ መጨረሻ እውን ምስቲ ሰብኣይ ካብታ ከተማ ወፂኣ ደጊማ ንኸይትምለስ ትጠፍእ ሻክመይቱ ኣብ መሬት ክንፀፍ እንከሎ ሓደ ጋዜጠኛ ይመፅእ እሞ ንዕኡ ፎቶ እናልዓለ ንነንበይትኡ ቃለ መሕተት ይገብረላ ካብኡ ብዙሕ እንከይረሓቐ ሮኬት ጠጠው ኢሉ ነቲ ጆርናሊስት እናርአዮ ይጸንሕ እሞ ንመጀመርያ ግዜ ካሜራ ስለ ዝረአየ ብጣዕሚ ይድነቕ ሓንቲ ክትህልዮ ድማ ይምነ ከምዚ ኢሉ 20 ዓመት ይሓልፍ እሞ ኣብዛ ከተማ መቕታልን ምዝራፍን ብጣዕሚ እናበዝሐና ገደደን ካብ ምውፅኡ ዝተለዓለ ዝተለመደ ነገር ይኮይነኒ
روكيت እውን እታ ንነዊሕ ግዜ ዝምነያ ዝነበረ ካሜራ ብዙሕ ስራሕ ሰሪሑ ዝተወሰነ ቅርሺ ድሕሪ ምእካብ ገዚእዋ ንሪኦ። አንጀሊካ ትበሃል ዝፎትያ ምልክዕቲ ቆልዓ ነይራ። ንዓኣ ድማ ብዘይ ምቁራፅ ፎቶ ዘልዕላ። ንሳ ግን ንዕኡ ምንም ይትግደሰሉን ኣብ ሰዓት እዚ ካሊእ ፍቃሪ ስለ ዝነበራ። ሮኬት ንአንጀሊካን እዞም ግሩቪ ግሩፕ ዝበሃሉ ወዳትን ፎቶ ብምልዓል ዝተወሰነ ቅርሺ ስለ ዝኸፍልዎ ጽቡቕ ህይወት እናመርሐ እዩ ነይሩ። ሓደ መዓልቲ አንጀሊካ ንሓደ ምድላው ከይዳ ሓሽሽ ናይ ምጥቃም ድሌት ከም ዝነበራን ግን እቲ ሓሽሽ ንሱ ዝገዝአላ ሰብ ከም ዝሰኣነት ንሮኬት ትነግሮ። እዚ ትገብር ዘላ ሮኬት ብጣዕሚ ከም ዝፎትያን ንዓ ኢሉ ዘይገብሮ ነገር ከም ዘየለን ስለ ትፈልጥ እያ። እዚ ምስ ሰምዐ ከይዱ ከም ዝገዝአላ ድማ ምንም ኣይተጠራጠርን። ከምቲ ዝተጸበየቶ ሮኬት ንናይ ባዕሉ ድሕንነትን ከይተገደሰ ካብቶም ኣብ ከባቢኡ ዝነበሩ ጋንግስተራት ዊድ ንኽገዝአላ ይኸይድ። ኣብታ ሰዓት ንሳ ግን ብጣዕሚ ዓብዪ መንእሰይ ኮይኑ ዝተቐየረ ሊልደስ ናብቲ ክፍሊ ኣቲ። ሊልደስ ኣብ ሰዓት ሽሙ ናብ ሊል ዘይን ቀይሩ ኣብቲ ከባቢ ካብ ዘለዉ ሓያላትን ጨከናትን ጋንግስተራት እዩ ተቐይሩ ዘሎ። ሊልዘይ ኣብቲ ከባቢ ዝነበሩ ጋንግስተራት ሓደ ብሓደ ንኩሎም ብምቕታል ኣብ ቅድሚኡ ዝፀንሖ ኩሉ ብምዝራፍን ፍሉጥን ተፈራሕን ጋንግስተር እዩ ተቐይሩ። ኣብቲ ከባቢ ዘይተቐተሉን ዘይተዘረፉን ዝተረፉ ጋንግስተራት እዞም ሮኬት ሓሽሽ ንኽገዝኦም ከይዶም እኒአው እዮም። ሊልዘይ ኣብቲ ሰዓት እቲ ወዲ ዝሰርሐሎ ናይ ሓሽሽ ንግዲ ብጣዕሚ መዋፅእ ምዃኑ ይርኢ እሞ ነቶም ኣብኡ ዝነበሩ ዝተቃወምዎ ኩሎም ብምቕታል እቲ ንግዲ ባዕሉ ከም ዝሕዞን እቲ ገዛ ንባዕሉ ከም ዝወስዶን ይነግሮም። ኣብዛ ከተማ ንእሽተይ ይኹን ዓብዪ መምህር ይኹን ፖሊስ ኣብዚ ናይ ሓሽሽ ንግዲ ዳርጋ ዘይሳተፈ ኣይነበረን። ሊልዘይ ናይ ሓሽሽ ንግዲ ብጣዕሚ መዋፅእ ምዃኑ ካብ ዝርኢ እንድሓር ነቶም ኣብ ከተማ ዘለዉ ካልኦት ሓሽሽ ነገድቲ ኣናእሸይን ከይተረፉ ሓደ ብሓደ ንኩሎም ንምጥፋእ ይውስን። ምክንያቱ ኣብታ ከተማ ብዘይክኡ ብሓሽሽ ቅርሺ ዘትርፍ ሰብ ክህሊ ፈፂሙ ይደልን። ሊልዘይ እዚ ናይ ሓሽሽ ንግዲ ብጣዕሚ ዓብዪ እዩ ነይሩ። በይኑ ክሰርሖ ስለ ዘይኽእል ድማ ብዙሓት ሰባት ምስኡ ንክሰርሑ የገድዶም ነይሩ። ኣብ ውሽጢ ዝተወሰኑ ሰሙናት ድማ ሊልዘይ ኣብታ ከተማ ሙሉእ ዝፍለጥ ኣሎ ዝበሃል ሃብታም ይቐየር። ኣብ ሰዓት እዚ አንጀሊካ ኣፍቃሪኣ ቺያጎ ሓያል ናይ ሓሽሽ ሱስ ስለ ዝነበሮ ንኽትፋትሖ ትውስን። ሮኬት እዚ ዜና እዚ ክሰምዕ እንከሎ ንአንጀሊካ ፍቅሩ ዝናዘዘላ ትኽክለኛ ሰዓት ሕጂ ምዃና ተረዲእዎ እናጎየ ኸይዱ ኤሊሻ። አንጀሊካ ንሮኬት እሺ ዝበለቶ ንሓሽሽ ኢላዋላ ትኹን ደኣ እምበር ሮኬት ምንም ኣይፈለጠን። ደስ ኢልዎ ድማ እናሰዓማ ንሪኦ። ኣብ ሰዓት እዚ ቺያጎ ካብ አንጀሊካ ተፈልዩ ናይ ሊልዘይ የመናይ ኢድን ናይ ቁልዕነት ዓርኪን ኮይኑ ዝነበረ ቤኒ ሓሽሽ ንኽገዝእ ይኸይድ። ቤኒ ንቺያጎ ሓሽሽ ይሸጠሉ እሞ ክኸይድ እንከሎ ስታይሊሽ ክዳውንቲ ከም ዝተኸደነ የስተውዕል እሞ ናብ ሳይክል ተሰቒሉ ይስዕቦ። ጠጠው ኣቢሉ እውን ድሕሪ ሕጂ ሓሽሽ ክበካ እንድሕር ዳኣ ደሊ ኮይንካ ከም ናትካ ዝበሉ ስታይሊሽ ክዳውንቲ ተምፀለይ መልክዐይን ኣካይዳይን እውን ተስተኻኽለለይ ኢሉ ይነግሮ እሞ ፍቓደኛ ይኸውን። ቺያጎ ፍቓደኛ ኮይኑ እቲ ዝተባህሎ ክዳውንቲ ሒዙሉ ይመጽ እሞ ጨጉሩ እውን ሕብሪ ይረኽየሉ። ቤኒ በቲ ውፅኢት ብጣዕሚ ዓጊቡ ስለ ዝነበረ ቺያጎ ሓሽሽ ዋላ ክገዝእ መፂ እንከሎ ብነፃ እዩ ይውሰዶ ነይሩ። ካብ ሰዓት እዚ እንድሓር ቤኒ ቀስ እናበለ ምስ ቺያጎ ዕርኽቲ ይኸውን። ምስ ጋንጉ ዝነበሮ ረክብ እናቐነሰ ይኸይድ። እታ ናፀንሐት ኣፍቃሪ ትቐይር አንጀሊካ ድማ ዓርኩ ይገብራ። ምስ ሊልዘይ ጋንግስተራቱን ሓሽሽ ንግዱን ናብ ምዕባይ ዘሕልፎ ነበረ ግዜ ድማ ሙሉእ ንሙሉእ ንአንጀሊካ ይህባ። ናብ ክለብ ዳቁማር ብሓደ እናኸዱ እናሳዕስዑን እናተዛረቡን ምውዓል ድማ ይጅምሩ። ሮኬት እዚ ኩሉ ከም ዝፍጠርሎ ምንም ኣይፈለጠን። ቤኒ ንአንጀሊካ ከም ዝወሰደሉን ደጊሙ ከም ዘይረኽባን ድማ ምንም ኣይጠርጠረን። ኣብ ሰዓት እዚ ሮኬት ኣብ ሓደ ድኳን ንነዋሕቲ ሰዓታት ንቕርውተይ ቅርሺ ይሰርሕሎ። ሊልዘይ ሓሽሽና ነገደን ሰባት እናቐተለን ብጣዕሚ ብዙሕ ቅርሺ ክሰርሕ እንከሎ ንሱ ብንጽህና ዝሰርሐሎ ቅርሺ ምንም ዘይረብሕ ብምንባሩ ህይወት ፍትሓዊት ከም ዘይኮነት የንፀርፅር። ሓደ መዓልቲ ሮኬት ከም ወትሩ ኣብቲ ድኳን እናሰርሐ እንከሎ ዝተወሰኑ ቆልዑት ይመፁ እሞ ከረሜላን ካልኦት ንብረታትን ክሰርቁ ይሞክሩ። ሮኬት ጠጠው ከብሎም ዋላ ይፈት እንዳ እምበር ኣይተሳኽዑሉን። ሰሪቆም ድማ ይሃድሙ። ግን እቲ ማናጀር እዚ ክርኢ እንከሎ ሮኬት ዝሕግዞም ኣሎ ኮይኑ ስለ ዝተሰምዖ ዝነበሮ ደሞዝን ከይከፈለ ካብቲ ስራሕ የባርሮ። ሮኬት ኣብ ሰዓት እታ ከተማ ኣብ ሙስና ገበን ስርቅን ዓመፅን ከም ትጥሕል ዘላ የስተውዕል እሞ ህይወቱ ንምቕያር ናይ ግድን ከምኦም ክኸውን ከም ዘለዎ ይርድኦ። ገዛ ተመሊሱ እውን ካሜራኡ ኣቕሚጡ ናይቲ ዝሞተ ሓዊ ሽጉጥ የብፅእ እሞ ምስ ሓደ ዓርኩ ኮይኑ ከም ሃገሩ ዓሚፁን ሰሪቑን ንምምፃእ ይኸይድ። ሮኬትን ዓርኩን ኣብታ ባስ ቅርሽን ዝእክብ ነበረ ሰብኣይ ኣፈራሪሖም ክሰርቁ ዋላ ይሕሰቡ ዳ እምበር ቀሪቦም ክሪእዎ እንከለዉ ንሮኬት ዓመታት ምስኦም ዝነበረ ጎረቤቶም ኮይኑ ይጸንሕ። ብዛዕባ ህይወት እናተጫወተን እናቐለደን ከስሕቆም እንከሎ ድማ ጨኪኖም ክዘርፍዎ ይከኣሉን ካብታ ባስ ድማ ይወርዱ። ሮኬት ኣብታ ከተማ ዘለዉ መናእሰይ ብዘይ ምንም መቕጻዕቲ እናዘረፉን እናቐተሉን ክበልዑ እንከለዉ ንሱ ግን ክንዲዚኣ ተኣክል ንእሽተይ ስራሕ ምስራሕ ስለ ዝተስኣነቶ ምስ ነብሱ ይበኣስ። ነብሶም ንምርግጋዕን ንምዕራፍን ድማ ኣብ ጥቖም ናብ ዝነበረ ሓደ ምግቢ ቤት ይኣትዩ እሞ ንታፍቲ ትካል ትሰርሕ ዝነበረት ካሼር ንዝረፋዶ ኢሎም ንሓሰቡ ይጸንሑ። ግን ነታ ካሼር ክሪኣ እንከሎ ምስክነይቲ እያ ነይራ። እዙ ንሶም ከስዕውላ ሓሲቦም ነዋ ዓመፅ ከም ዘይግባእ ብምውሳን ድማ
እትዝደልይዎ ንብረት ገዚኦም ሓዲጎም ኣይወፁ ንገዝኦም እናኸዱን ከለዉ ሓደ ዝቸገሩ ሰብኣይ ባራ ዝበሃል ቦታ በበይድዩ ጠፊእ ሓግዙን እናበለ ይሓቶም እሞ ፈቃደኛታት ኮይኖም ናብ ውሽጢ መኪኑ ይኣትዩ ሮኬት ግን ሕጂ እውን ንዚ ሰብኣይ ክሰርፎ ዶ እንታይ እናበለ ጋእሰጋእ እዩ ዝብል ዘሎ በቲ ወገን ቤኒ ምስ አንጀሊካ ኣብ ሓደ ክለብ እናሳዕስዐን እናተጫወተን ይጸንሕ ግን ሓደ ብላክ ዝበሃል ጸላይኦም ሽጉጥ ሒዙ ናብ ውሽጢ ይኣትሞ ምስ ሊልዜ ባእሲ ስለ ዝነበሮ ንቤኒ ብተደጋጋሚ ተኩስ ይቐትሎ ድሕሪ እዚ ብላኪ ናብ ሓላፊኡ ካሮት ይምለስ እሞ ሊልዘይ ሕንኡ ንምፍዳይ መፂኡ ንኸይቀትሎ ይፈርሕ ስለ ዝነበረ ንኽሕልዮ ብተደጋጋሚ ይልምኖ ግን ካሮት ብጣዕሚ ተናዲዱ ነይሩ ዘይደልዮ መከራ ንምንታይ ተምፀሊሉ ብምንዳድ ድማ ሽጉጥ ኣውፂኡ በዓል ይቐትሎ ድሕሪ እዚ ካሮት ኔዶ ናብ ዝበሃል ወዲ ይግምጠልሞ መሳርሒዎ ኔዶ ድማ ናናይ ሊልዜ ጋንግስተራት ከይዱ ኩናት ይኸፍት እሞ ኣብ መንጎ ተተኹሲ ሊልዘይ ኢዱ ይወቃዕ ድሕሪ እዚ ነድ ኣብ ናይ ካሮት ጋንግ ወሳኒ ኣባል ምዃን ይጅምር ዓበይቲ ስራሕ ድማ ብሓደ ይሰርሑ ሆቴላት ዳቁማርን ባንክታትን ድማ ብተኸታታሊ ይዘርፉ ኣብታ ከተማ ዝሃፍቶም ሰባት ይቕየሩ እሞ ብጣዕሚ ዝማዕበለ ብዙሓት መሳርሕታት ብምግዛእ ንሊልዘይ ጠቕሊሎም ንኸጥፍዎ ሓያል ኩናት ይጅምሩ ብዙሕን ከይዶም ጌት እታ ሲቲ ኦፍ ጋድ እትበሃል ከተማ ሲቲ ኦፍ ዋር ትቕየር ምክንያቱ ኣብ ናይ ሊልዜይን ካሮትን ጋንግስተራት መንጎ ዝካየድ ዝነበረ ተኹሲ ኣይቋረፅን ኣብ ሰዓት እዚ ሮኬት ካብ ናይ ገበን ህይወት ክርሕቕ እናሞከረ ቀለልቲ ብዙሕ ቅርሺ ዘይብሎም ስራሓት ክሰርሕ ይሞክር ነይሩ ድሕሪ ዝተወሰኑ መዓልታት ግን ናድ ኣብ መንጎ ተኹሲ ይውቃዕ እሞ ተሓኪሙ ካብ እስሬት ክወፅን ከሎ እቶም ጋንግስተራት ቃለ መሕተት ይገብርሉ ቅድሚ ዝተወሰነ ግዜ ነፃ ምንም ሕማቕ ዘይፈቲ ንጹህን ምስኪንን ቆልዓ ከም ዝነበረን ግን ጭካነ እታ ከተማ ምግቢ ንምርካብ ጥራይ ንሓያልን ምሕረት ዘይፈልጥን ገበነኛ ከም ዝቐየረቶ ክዛረብ ከሎ ኩሉ ዝረአዮ ብታሪኹ ይሓዝን ሊልዘይ ግን ናድ ክንዲ ዝፌመስ ብምዃኑ ብጣዕሚ ቀኒኡ ስለ ዝነበረ ንባዕሉ እውን ከምኡ ገይሩ ንምፍማስ ንሮኬት ፎቶግራፈሩ ንኽኸውን ይፅውዖ እሞ ብዙሕ መሳርሕታት ሒዙ ምስ ጋንግስተራት ፎቶ ንኸልዕሎ ይነግሮ ሊልዘይ ንሮኬት እቲ ፎቶታት ወሲዱ ናብ ኩሉ ንኽብትኖ ቅርሺ ዋላ ይኽፈሎ ዳ እምበር ድሓር እንታይ ከም ዝብሎ እናፈርሐ እዩ ነይሩ ሊልዘይ ንሓደ ናይ ጋዜጠኛታት ቢሮ እቲ ፎቶ ንምሕፃብ ይወስዶ እሞ ንኽወፀሉ እናተፀበየን ከሎ ሓንቲ ጋዜጠኛ ስለ ዝርአቶ ሰሪቓ ብምውሳድ ከም ናይ ባዕላ ጌራ ጋዜጣ ፅሒፋ ትብትኖ ሮኬት ኣብ ዝቕፅል መዓልቲ ጋዜጣ እናተነን ከሎ እቲ ዘልዕሎ ፎቶ ኣብኡ ተሓቲሙ ከም ዘሎ ይርኢ እሞ ብጣዕሚ ይድንግፅ ሊልዘይ ሕጂ መፂኡ ከም ዝቐትሎ ድማ ይፈርሕ ኣብ ዝቕፅል መዓልቲ ነታ ፎቶ ዝሰርቐቶ ጋዜጠኛ ኸይዱ እናኹርየላ ይጸንሕ እሞ ነቲ ትካል ዝበለፀት ካሜራ ብምሃብ ነቶም ጋዜጠኛታት ዝኸውን ፎቶ ስኢሉ ንኽመፅእ ስራሕ ይቆፅርዎ እሞ ብጣዕሚ ይሕጎስ ሮኬት ካብ ቁልዕነቱ ጀሚሩ ዝፎትዮ ዝነበረ ፎቶ ምልዓል ቅርሺ ክረኽበሉ ምዃኑ ብምፍላጡ ብጣዕሚ ይሕጉስ ነይሩ ግን ከዓ ብሓደ ገጹ ህይወቱ ሓደጋ ስለተኣትላ ናብቲ ናይ ገበን ህይወት ብምቕራቡ ብጣዕሚ ይፈርሕ በቲ ወገን ሊልዘይ ብናይ ሮኬት ስራሕ ብጣዕሚ ተናዲዱ ስለ ዝነበረ ካብ ሓደ ቻርሊ ዝበሃል ሰብኣይ ብዙሕ መሳርሕታት ብምስራቅ ነቶም ቆልዑት ከይዱ ይዕድሎም እንድሕር ዳኣ ሮኬት ቀቲልኩም ኣምፂኹም ለይ ድማ ደርሆ ክወኩም እየ ኢሉ ይሽውዶም ግን እቶም ቆልዑት ምንም ኣይተገደሱን እቲ መሳርሒ ሒዞም ንሮኬት ዘይኮኑስ ንተንከወኩም እየ ኢልዎም ዝነበረ ደርሆት እዮም እናሰዓው ነይሮም ኣብ መጨረሻ እናተጓየዩ ንሮኬት ይረኽቦ ሊልዘይ እውን ኩሎም ጋንግስተራት ሒዙ ንሮኬት ክቆትሎ መሳርሒ ክጥቀመሉ እንከሎ ብድሕሪቱ ብጣዕሚ ብዙሓት ፖላዊስ ይመፁ እሞ ንሊልዘይን ጋንግስተራቱን መሳርሒኦም ንኸቕምጡ ይነግርዎም ግን ሊልዘይ ፈፂሙ ይሰምዐን ኣብ ኩንድኡ ተኹሲ ይኸፍት እሞ ኣብታ ከተማ ከምቲ ዝተለመደ ሓያል ኩናት ይጅመር ሊልዘይ ኣብ መጨረሻ ሓሳቡ ተሳኺዒሉ ንናድ ይቆትሎ ግን እቶም ፖላዊስ ኣሲሮም ይወስድዎ እሞ ብሙስና ዝበስበሱ ስለ ዝነበሩ ቅርሺ ተቐቢሎም ሓደ ኣንጎሎ ይፈትሕዎ ግን እዚ ኩሉ እንትፍጠር ሮኬት ተሓዊኡ እናርአዮ ይጸንሕ ከም ማስረጃ ንኽኾኑን ኣብቲ ጋዜጣ ኣብ ዝቕፅል መዓልቲ ንኽሕተምን ድማ ብካሜርኡ ገይሩ ብዙሓት ፎቶታት የልዕል ብዙሕን ከይጸንሑ እቶም ዓንትዎ መሳርሒ ዝዕድሎም ንወሩ ቆልዑት መፂኦም ይኸብዎ እሞ ምንም እንከይመሰሎም ብተደጋጋሚ ብምትኳስ ብጭካኔ ይቐትልዎ ብሓደሽቲ ጋንግስተራት ሓድሽ ታሪክ ይጅምር ከም ዘሎ ግልጽ ነገር እዩ ሮኬት ኩሉ ዝተፈጠረ ነገር ብካሜርኡ ገይሩ ፎቶታት የልዕል እሞ ብጋዜጣ ይብተን ኣብ ሙሉእ ብራዚል ፍሉጣት ካብ ዝበሃሉ ጋዜጠኛታት ተቐይሩ ድማ ብጣዕሚ ሃፍታም ይኸውን እዚ ናይ ሎማዓንቲ ፊልምና እውን ከምዚ ኢሉ ይውዳእ ከም እትፈትይዎ ፈፂመ ይጠራጠርን ብወገነይ 8 ካብ 10 ወይ ክሓልፍ እየ ንስኹም ክንደይ ከምትዎ ኣብ ኮመንት ጸሓፉለይ ሓሳብ ርኢቶኹም ምክፋል እዚ ቪድዮ ላይክ እና ሼር ምግባር ከይትርስዑ ደጊምና ብኻልእ ፊልም ክሳብ ንራኸብ ሰናይ ቅንያት